إذا لو ميحي زلكم متى زلخو كي جي إف زرستا إنديا موفي كوينا بزعباتي بخلتو علم دزاربه بحيلوش اللي ما زقبو كابن سنتو مدارك زينو برو كابتا ستودال على الجميرو تاريخ بسرعة روكيات قلت سام زلخو ويلي بحسب كنا نرايا إذا فيلم بقالتني جيفا آيات يمر بتحيزات تنورت مصحف أزيات تجري مانيرا تا مصحف بزعباتي بحيلو علم من هند مولو زجرم روكيات قلت زيا كابتن سلس تاعون كوستر فت مصحف فيانيرا إذا صحف زي إمبنيو عين زرقو حوني ناد ما بلت تيم ساز نبرق زتنيا سام صحف نايم تشرش شايا كاب أنا نزبال صحف أيه وسيلة أنا عندك حق أنت زي كوينو حصل زانتا أيه متصني بلا ساد ما أنا نبأكل متير كبني كاب جزء فرق ساعات كبير ما ولتو أنا عند مسجد ما تاريخه كسنتو جمرة هذا معلتي حرصتني حرب وتاك حرصيلهم أبزو وفرلو لاقو عاتون كله هذا عبي ابن ناي ورك رغيمو البوليس نايت كبا حبيرهم دم فات قطع صرو تهونه أفت بوتا بزنبر سوريا استباهل سب نتون بوليس كتير نت بوتا حزو لك عرتوان تدم قال عايز زي بقول روكي تولده سوريا كابتن ناي ورك بوتا بزح ورك خبص جمره كاب بوتا سبا قوي بمديتنا أفت بوتا بمصاكا كم براي كوينم كم زغلغلو كم دما غبره عوشت 10 عام زي اكل دما زبوتا انا بحد كي جي اف استباهل ابي ناي ورك معدن بوتا تغيره راميكا ادين روكي ليت معلتنا سرعت ودا تعبي نبرت اديو جن بزحه تحمم زنبرت روكي نديو نخحكم زي غبرو اي نبرون تخونه زاكبو گنزبي اخلو ينبرون نمحكمي ازخون مدهانيتون كبلاي قالن اديو دما كاب زعلم بموت تفانوتو اديو كيمته تنكلا جن روكي حدا مبصعايته وتو سدما انا عبدخنت توليده عبدخنت كان بيره سنك دخنت دمو يموت علىخو تسقاجن كتبوتن كلخا عبز عالم زهبتم كسب تكون الكايا قلتو روكي نديو قبيرو اب عمي حسن اتوي حدا مشت روكي سرح من داي ابزن قساقسول النبر اوان حدا سراقي كتيرو زلكا اوص بلو ولا حنتي يبلين دما ولو سراقي ገንዘብ ክትረክብ እንት ኮይንካ ሓይሊ ክህልወካ ኣለዎ ሓይሊ ኣበይ ከም ዝርከብ ድማ ሮኪ ሓተቶ መጀመሪ ገንዘብን ሓይልን ኣሞም በይ ድማ በልኦ ሮኪ ዘረባ ናይ ሰራቂ ምስባዕ ናብ ከተማ ሞምበይ ኣምርሐ ኣብኡ ድማ ምስ ሓደ ቦዝ ዝተባሃለ ቆልዑ ሊስትሮ ክሰርሑ ዘዋፍር ሰብ ስራሕ ጀመረ ዳሰርዑ እንከለዉ ድማ ሓንቲ መዓልቲ ሓንቲ መኪና ብቅድሚኦም ተሓልፍ ኪ ድማ ኣተኪሩ ብምጥማት ተካል ኣዩ ኣይትጠምታ እዚኣ ናይ ንጉስ ሞምበይ ሸቲ ያ ወሎ ሓደ ካብቶም ኣባላት መጽኡ ነቲ ቦስ ሓደ ፖሊስ ኣሸጊርና ኣሎ በልዎ እቲ ቦስ ድማ ፖሊስ ሞንታይ ክንገብረይና من قالوا نز بوليس زهرم يلو حتى أبونغو دم روكي أنا بلو أتاكد ما نت بوليس كيدو مسارقتو بترموس تربع وهذا ما أبونغو جندو يلو بمحساب جت أي كريه إنه لو شما يوون كفلت إنه لو مبال ندجنا تمليسو عدا جمو روكي بهال دم بلو أفتبوتا بزنبورو عبالات تحت حيز دمانا بيت ما أسرتي توصل تبوس دمانا بنقوش تخيدو ناي بحكي زهر مي مثلا إذا قال عام سايو أو سأل لي بلو تنقوس دما أو تيو أمتو نمنتاي كومو جركا إذا كو بوليس دو يهرم يبمبال دم حتى تبور هذا جبنا نيان تهاريم كا بوليس كده ليه كانوا بوريو هذا بوليس تهاريم كا جن إذا أبغون نخازلو نقوس ممبي شتي كده ليه كاي بلو شتي دما بتبعت روكي تحجريمو مسوء أسرعه حرا عصر تحمل شعمت كينات أمونغو إيران أفغانستان يلعل بومنصر دما صلي أمونغو أمريكان روسيان يعبي واغا ورق انطوط اندما يخبر ابز غزي ازي سوريا متحز يبلو ገንዘብ ይክል ሓደ ማንም ሰብ በጽሕ ወዘይ ፈል ደረጃ ድማ በጽሐ እዚ ኻብ ምትሕባር ናይቲ ኣብ ላዕለ ወሰብ ስልጣን ናይቲ ሃገር እዩ ዝኸውን ሶምካ መራሒ ባይቶን ራጅንደር ንጉስ ባንጋሎር ምስ ወዱ ከማልን አንድሮኒዮም ሓደ ካብ ካል ቦታ ዝመጸ አንያስ ተባህለ መራሒ ንሞምበይ ንምቁጻር ናፍታ ከተማ ኣተወ ኣብቲ ቦታ ድማ ሙሉእ ሰራዊት ሒዙ ብምእታው ንኣባላት ሸቲ እናሃረምነቱ ቦታ ተቆጻጸርዎ ተኾነ ግን ኣብ ቅድሚኦም ትካል ኣይ ዘይብሉ ሮኪ ጽብዮም ነበረ ምስተራኸቡ ድማ ጽምቱ ሴሮም ከምላማ አንጠልጠልዎ ኣባላት አንያስ በሙሉኦም ተኣኪቦም ድማ ኮለልዎ ወዱ ለአንያስ ዝርከቦም ሮኪ ግን ነዚ የደለ ነራ ኣነ በሙሉኣኹም ክትእኮብ የደለ ነረ ብምባል ነሎም ወዱ ለአንያስ ካ ቆተልዎ በሎም ንመንግን ሮኪ ሰንሰለት በቲኹ ብምውራድ የማን ጸጋምና በለን በይን በሙሉኦም ሐመድ ገበሮም ኣብዚ ግዜ እዚ ከተማ ክመጽን ከለኹ ንሽቲ ሓጺኔ ነረ إذا حاتين زيانا تقطقطت ناتهارمت ابز حجوا ناب حدا زي اصف حاتين تقير الله دما بلو انا اسدما حزو نافتي بوتا منصا انا ايقتلكاني ግን ራር ዓሳ ክትከውን ከንጠልጥለካ ይወሩ ኣብ ገምገም ባሕሪ ድማ አንጠልጥሎ ሽዑቶም ተሪፎም ዝነበሩ ኣባላት ጀላብኦም ሒዞም ካብ ዝመጽዎ ተመልሱ ካውንኛው ህቡነት ሮኪ ንሰማይ ዓረገ ሽሙ ደሞ ኣብ ሙሉእ ሞምበይን ህንድን ተሰምዐ ኣብቲ ቦታ ዝነበሩ ማፍያታትና ሪሺ መጽኦም ንሳኻ ክንጽምበሪና በልዎ ንሱ ድማ ሮኪ ስለ ዘለካ ይበልዎ ድሕሪ ቁርብ ሮኪ ንጉስ ናይዛ ከተማ ክኸውን ስለ ዝኾነ
ንጉስ ረሺግን ነቲ ከተማ ንግስነት ካብ ጋይዝ ወስዶ ማንም ሰብ የለን ሓደ ካብቶም ሰዓብቱ ውን ልክ ዓለኻ 15 ዓመት ሰብ ሃሪሙ ንጉስ ዝኸውን ሰብ የለን ድማ ብሎ አንድሮስ ዝተባህለ ሰብ መጽእ ሸቲ ድማ ማዕጾ ናይ መኪና ይኸፍተሉ አንድሮስ ግን ሮኪ አብየሉ ብምባል ብዛዕባ ሮኪ ሓተት ሮኪ ድማ ኣብዘለኹ ብሎ ሮኪ ሓደ ምሽን ክንበካይና ንሱን ተገርካያ ኻ ንጉስ ናይ ሞምባይ ክትከውን ኢኻ በልዎ ሮኪ ድማ ተሰማምዐ ሮኪ ናብ ከተማ ባንግሎር ይገይሽ አው ምስ በጽሐ ኻ ብዙ ጻዕቅ ናይ መካይን ጸንሖ ታውቲስታ እንታይ ኣሎ ኢሉ ንሓደ ሰብ መስሓተተ ዋል ንጉስ ባንግሎር ግብጃ ጌራነት መንገዲ ዓጫቶላ ማንም ቡ መጽዩ ዝተዛረባ ወይ ዝቀረባ ሰብ ድሞ ጋርታታ አይጾምቱ ይሰብርወሉ በልዎ ሹዑሮኪ እንታይ ኣሎ ክርኢ ናቡ ገጹ ምስከደ ብጽባቂ አተማሪኹ አፍቂረ ኩልኹ በላ ማሳድማ ተጸሊልካ ዲኻ በለቶ ባአኸ ተጸሊለ በላ ሹዑ ስቂልኩም ዲኹም ትሪዎ በልዎ ድማ በለቶም ነቶም ሓለዋናታ መስሃርም ወዶ መስለኩም ሮኪ ግን ጉስጥን ካሶትን ዝጋምባን ገይሩ ንብሙጦም ሐመድ ገበሮ ስኻ አነ ምን ሙኻኔ አይፈለጥካን ነኒኻ ስድራይ ከቆትሉ ኻይም ድማ በለቶ ስድራኺ ባዕለይ ከኸዶም ኢሉ ድማ ገዲፉ አይኸይድ ሮኪ ናብ አንድሮስ ከይዱ እንታይ አታ ሚሽን በሎ ይቃሮዳ ኹጥቆትሎ ይኻ በልዎ ዲያ ኻ ሓበሬታ ክበካዮ በልዎ ኣብዚ ግዜ እዚ ዓዋነታ ጓል አንድሮስ ሕና ሓፍቱን ክፈዲን ሮኪ ደልዮ ነበረ ኣብቲ ኣቲዎ ዝነበረ ሮክ ሆቴል ከይዶም ድማ ሓንሳብ ይፈትሽዎ ነበሩ እንዳደልይዎን ከለው ሮኪ ስሒቡ ንሓፍቱን ኣብታ ክፍሊ የእትዋ ንሳኻ ሓሪቓ ደፊኣቶ ወፀት ናብ መኪና ትኸይድ ተኾነ ሮኪ ቃነታ ኣውቲስታ ሃሪሙ ኣብኡ ይጸንሓ ብድፍረት ናይ ሮኪ ብጣዕሚ ተገሪማ ስድራይ ክቆትሉ ኻዮም በለቶ ተታሒዞም ከዓ ናብ ሓደ ናይት ክለብ ከዱ ኣብኡ ድማ ሓዋ ከማል ረኸቦም ንሳ ግን ግደፎ ከይትቆትሎ በለቶ ቆትሎ ከምዚ ኽእል ምፍላጥ ጥራይ ይኣኽሎ ይበለት ሮኪ ኻ ኣብቲ ቦታ ኩሎም እንዳሰሓቁሉ ወፀ ንመንገድ ሮኪ ናይ ነዳዲ መኪና ገይሩ ነቲ ቦታ ብሙሉኡ ናፍታፍሰሶል አነ ሮኪ ይባል ድላይ ክገብር ዝኽእል ሰብ እየ ማንም ዝሓተኒ ሰብ የለን ምሳኺ ግን ሓንቲ ግብረክን ስለ ዘፍቀርኩ ይበላ ወም እንዳበሉ ከለው አንድሮስን ራያን ራጅንደር ይመጹ ሮኪ ዝኾነ ሰብ ከይቆርቦ ምክንያቱ እዚዩ ንቃሮዳ ቆትሎ በሉ ሮኪ ኻዛናትኩም ብላን ኣይትኸውንን እያ ኣብቲ ቦታ ከይበጽሐ ቆትሎ ኣይክልን እየ ምክንያቱ ኩሎም ሰራዊቱ ኣውፋሕ ክብሉ እዮም ኣብ መንጎ ህዝቢ ኣነ ግን ኣብ ውሽጢ ምስኣተወ ቆትሎ ዝኽእል በሎ ኮነ ግን ሓደ ጸገም ኣሎ እሱኻ ሽጉጥ ሒዘ ኻኣቱ ኣይክእልን የበለ ራጅንደር ድማ ጸገም የለን ኣብ ውሽጢ ክነምጻልካ ኢና ሽጉጥ በልዎ ታ መዓልቲ ተኣክል ሮኪ ውሽጢ ኣቱ እታ ሽጉጥካ ኣብ ኢዱ ትመጾ እንተኾነ ግን ቃሮዳ ናብቲ ቦታ መጺኡ መደሪው ኣስሚዑ ይኸይድ ሮኪ ግን ወላ ሓንቲ ክገብር ኣይከኣለን ምሸት ተኣኪቦም ኩሎም እንታይ ኮንካ ዘይቀተልካዮ ዕድል ነይርካ እንዲ በልዎ ከማል ከዓ መጺኡ ሽጉጡ ዓልዓለሉ ሮኪ ግን ዝሓሰቦ ኣለዎ ኣብ መጀመርያ ኩናት እንታይ ትገብር ኣይኮነን ዘገድስ ኣብ መወዳእታ መን ይዕወት እዩ ዘገድስ ቃሮዳ ኣብ ማእከል ዓዱን ኣብ ማእከል ህዝቡን ክቆትሎ ድማ በሎም ናብ ኬጂኤፍ ክትኣቱ ኣጸጋሚ በልዎ ሮኪ ግን ንሱ ንዓይ ግደፎ መእተዊ ካርታ ናይ ዝጥራይ ኣዳልውሎ ይበሎም ካርታ ናይቲ ቦታ ይምጽሉ ዝተረፈ ድማ ኣብ ምስኣተኻ ክንሰደልካ ኢና ይብልዎ ኣብ ኬጂኤፍ ክትኣቱ ሓንቲ መንገዲ ጥራይ ዘለትካ እሳኻ ምስቶም ካብ ዝኾነ ቦታ እናተጨውዩ ክሰርሑ ኢሎም ዝኣቱ በራዩ ኢኻ ክትኣቱ ትኽእል ድማ በልዎ ዋሉን ራጀንደር ንሮኪ ናብ ሰሪት ካይዳ ንቦ ሓተተቶ ተኾነ ከማል ሓዋ ናብ ኬጂኤፍ ከም ዝኸደን ቃሮዳ ድማ ረኺቡ ክቆትሎ ምዃኑ ድማ ነገራ ኣብዚ ግዜ እዚ ሮኪ ምስቶም በራዩ ተሓዊሱ ናብ ኬጂኤፍ ይኣቱ ሪሺ ከዓ ንብሙሎም ኣባላት ኣኪቡ ሮኪ ንግስነት ናይ ሞምባይ ንኽወስድ ኢሉ ናብ ሓዊ ከም ዝኣተወ ግን ከም ዘይምለስ ነገሮ ሮኪ ግን ናፍቲ ቦታ በፂሑ ንብሙሎም ኣብኡ ዝጸንሕዎ ሃሪሙ ናፍተን መካይን ደየበ ብኡ ገይሮም ከዓ ናብ ከተማ ኬጂኤፍ ኣተወ ኣብኡ ድማ መራሒ ሰራዊት ተቐበሎም ፓናራም ዝበሃል ቁጽሪ ስታምፕ ምልክት ገይሮም ድማ ናፍታ ከተማ የእተዎም ሓደ ካብቶም ህዝቢ ንሮኪ ሪኡ ከዓ ኣድሓኒና መጽኡ በለ ኣብ ቀዳሞት መዓል ስራሕ ሮኪ ብዝሪኦ ዝነበረ ዝወጽእ ወርቂ ብጣዕሚ ተገረመ በቲ ዝሪኦ ዝነበረ ስቃይን መከርናይቶም ህዝቡን ብጣዕሚ ሓዘነ መዓልታዊ ዝሞቱ ሰባት ምርኣይ ናይ ባሕቂ ተሰምዖ ምእንቲ ዕላምኡ ክብል ግን ስቕ እዩ ዝበለ ዳሰርሑን ከለዉ ሮኪ ሓንቲ ተባራዒት ነገር ይድርቢ ሞት ባራ ቶም ሰራሕተኛ ፈሪሖም ካብቲ ቦታ ይእለዩ ሽዑ ሮኪ ንሓደ ካብኦም ደፊኡ የውድቆ ኣቓልቦ ናይቶም ዋርድያም ናብኡ ምስ ወደቐ ምስ ኮነ እታ ስልኪ ሰጊሩ ነታ ካርታ ይርያ በየን ከም ዝኣቱ ድማ ፈለጠ ሓደ ካብቶም ሰራሕተኛ ረኣዮ ሽዑ ቃሮዳ መን ከምኡ ከም ዝገበረን ምፍላጥ ናብቲ ቦታ ዝነበሩ ብምልኦም ኣከቦም መን እዩ ንዓይ ከቐትለኒ ዝፍትን ዘሎ ንጎርኒ ወይ ንኹላኹም ክርስሽነኩም እየ ድማ በሎም ተይኑ ሮኪ ዝረኣዮ ሰብኣይ ከዓ ናብ ቃሮዳ ገጹ ተበገሰ ሽዑ ሮኪ ከይነግረሉ ሰጊኡ እኳ ተነበረ እቲ ሰብ ግን ብናህር ናብ ቃሮዳ ብምምጻእ ሴፍ ኣልዓለ ኣታካ ድማ በቶም ሓለዋ ናይ ቃሮዳ ተቐትለ ኣብዚ ግዜ እዚ ከዓ እቲ ሓበሬታ ናብ ኣንያስን ይበጽሕ እቲ ሰለትካዮ ሰብ ተቐቲሉ ይብልዎ ወሙልኦም ይሓርቆ ሮኪ ከዓ ዝተቐትለ ይመስሎም ሓንቲ ካብተን ሰራሕተኛታት ትወልድ እሞ እታ ዝተወለደት ቆልዓ ጓል ትኸውን ሓደ ሰብ መጺኡ ይወስዳ እታ ቆልዓ መታን ክቐትልዋ ምክንያቱ ጓል እንተወሊድካ ኣታካያ ትቕተል
ኣብዚ ግዜ እዚ ሮኪ ይመጽእ ነታ ቆልዓ ይወስዳ ምክንያቱ ጓልቲ ንሮኪ ከይፍለጥ ኢሉ ዝተቐትለ ሰብ እያ እቶም ህዝቢ ከዓ ግደፍ እዛ ቆልዓ ከም ዝሓባእናያ እንተፈሊጦም ንኩላትና ክቐትሉና እዮም በልዎ ሓደ ካብኣቶም ግን ኣይትፍርሑ እዚ እዩ እቲ ከድሕነና ዝመፀ ሰብ ይብሎም ሽዑ ከም ልማዶም ናብ ስርሖም ይወርዱ ሓደ ካብቶም ዋርድያ ንሓደ ዓብ ሰብኣይ ሻሽካ ኣውፃዮ በልዎ ሒዞሞ መታንኮ ክቐትልዎ እቶም ህዝቢ ከዓ ንሮኪ ዝኾነ ነገር ክገብር ይጽበይዎ ዝኾነ ሮኪ ግን ስቕ ይብል መስለኩም ኩሎም ቶም ዋርድያ ክሳብ ዝእከቡ ክጽበ ድሕሪ ምጽናሕ ተጸቢዩ ናብቲ ቦታ ከይዱ ከዓ የማን ጸጋም እናበለ ከም ዛህሩ ሓመድ ገበሮ እቲ ዓብ ሰብኣይ ከዓ ሒዝዎ ወፀ ቶም ህዝቢ ከዓ ሞራል ገበሩ መጀመርያ ግዜ ሓደ ካብኣቶም ካብ ኢድ ናይቶም ዋርድያ ብሂወት ስለ ዝወፀ ሽዑ ቪራት ንእሽተይ ሓውን ቃሮዳ ነቡ ይቆትሎ ምክንያቱ ቃሮዳ ክቕተል ምዃኑ ፈሊጡ ንሱ መታን ንጉስ ክኸውን ቃሮዳ ከዓ ናይ ኣቡ ሬሳ ይቃጸል ባናራም ከዓ መፅኡ እዚ ዝመጽእ ዘሎ ሃይማኖታዊ በዓል እንተሰጋገርናዮ ይሓይሽ ይብሎ ሽዑ ቃሮዳ ኣምላኽና ከተቆጣዓና ሪኻ ደሊኻ ከምኡ ዝበሃል የለን ሰለስተ ድልድዋ ሰብኡት ጥራይ ኣዳልወለይ ነቲ በዓል ዝሕረዱ በሎ ሽዑ እቲ በዓል ይጅመር ሮኪ ከዓ ዝሓንፀፆ ከተግብር ይጅመር መጀመርታ ኤሌክትሪክ ናይቲ ቦታ ይጥፍእ ሽዑ ናብ ሓደ ዓንደር ይኣቱ ግን ባናራም ይሪኦ ብኣጋጣሚ ክከታተሎ ድማ ይጅመር ኣብዚ ግዜ እዚ ቃሮዳ ኣብ ውሽጢ ማይ ይኣቱ እቶም ዝሕረዱ ሰለስተ ሰብኡት ኣብኡ የምፅዎም እቲ ቀዳማይ ርእሱ ይቆርጾ እቲ ካልኣይ ከዓ ከምኡ ሳልሳይ ግን ኣብ ማእከልቲ ማይ ወፂኡ ንቃሮዳ ርእሱ ቆረጾ ሮኪ ድማ ኮይኑ ጸንሐ ኩሉ ሰብ ከዓ ተገረመ ብዓራ ጀንደር ከዓ ቃሮዳ ከም ዝተቐትለ ፈሊጦም እዚኣ ነይራታ ናይ ሮኪ ፕላን ምክንያቱ ቅድም ክቆትሎ ምኽኣለ ነይሩ ኣብ ቅድሚ ህዝቡ ኣቦቱ ክቆትሎ ስለ ዝደለዩ ነዚ ዓለት እዚኣ ተጸቢዩ ሽዑ ባናራም መፅኡ ተኩስ ይብሎም ሓደ ከዓ ጥይት ናብ ሮኪ ይትኩስ ሳንታ ሮኪ ስወደት ከይመስለኩም ከነከታተሎ ጻሕና ቀዳማይ ክፋል ናይ ዛንታ ኮይኑ ካልኣይ ክፋል ዝመጽእ ዝርግሓ ኢና ኣብ ሆም ቲቪ ኣቲኩም ሰብስክራይብ ኣይትረስዑ ዝወረደ ሓድሽ ቪድዮ መታን ክመጸኩም ከምኡውን ላይክን ኮመንትን ክእረሙ ኣለዎ ትብሎ ጽሓፉልና ኣና ጽሪቶኩም ንዓና ሓጋዝ ስለ ዝኾነ